ሰላም፣ ከመይ ተምስዩ ዝኸበርኩምን ዝኸበርክንን ሰማዕትና? ነዚ ዕለት እዚ ዝተዳለወ ዕለታዊ ዜናታት ውሽጢ ሃገርን ወጻእን ሒዝናልኩም ቀሪብና ኣሎና። ዜና ዘስማዓኩም ናጽነት በርሄ። ብመጀመርታ ኣርእስታቱ። መራሕቲ ኣይቨሪ ኮስት፣ ግሪኽን ስሪላንካን ናይ ዮሃና መልእኽቲ ሰዲዶም። ኤርትራውያን ነበርቲ ኡጋንዳ፣ ኬንያ፣ ሩዋንዳ፣ ከለንን ሃሪስበርግ ጽምብል ናጽነት ብድምቀት ኣብዒሎም። ኣብ መስመር ኣስመራ ከረን ብዘጋጠመ ሓደጋ ምግምጣል ኣውቶቡስ 33 ሰባት ሞይቶም። ኣብ ንኡስ ዞባ ዓዲ ዃላ ንተምሃሮ ኣብ ሕጊ ዘተኮረ ኣስተምህሮ ተዋሂቡ። ሚኒስተር ጉዳያት ወጻኢ ኢራን ኣብ ህንዲ ምብጻሕ የካይድ ኣሎ። ማሌዥያ መንገዲ ባቡር ንምህናጽ ምስ ሲንጋፖር ንዝኣተወቶ ውዕል ሰሪዛቶ። ዝርዝር ዜና። መራሕቲ ኣይቨሪ ኮስት፣ ግሪኽን ስሪላንካን ብምኽንያት ጽምብል መበል 27 ዓመት ናጽነት ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ፕረዚደንት ሪፓብሊክ ኣይቨሪ ኮስት ኣላሳን ዋተራ፣ ፕረዚደንት ግሪኽ ፕሮኮፒዮስ ፓቭሎፓሎስ፣ ከምኡውን ፕረዚደንት ሪፓብሊክ ስሪላንካ ማይስሪፓላ ስሪሌና ብስሞምን ብስም ህዝብታቶምን ኣብ ዝሰደድዎ ድማ ሰላምን ብልጽግናን ተመንዮም። እቶም መራሕቲ ወሲኾም፣ ዝምድና ሃገራቶም ምስ ኤርትራ ኣብ ዝተፈላለየ መዳያት ንምድንፋዕ ዘለዎም ድሌትን ቅሩብነትን ኣረጋጊጾም። ኤርትራውያን ነበርቲ ኡጋንዳ፣ ኬንያ፣ ሩዋንዳ፣ ከለን፣ ጀርመንን ሃሪስበርግ ሕቡራት መንግስታት ኣሜሪካን ጽምብል መበል 27 ዓመት ናጽነት ራእይ ብዕዮ ብዝብል ቴማ ንሃገራዊ ፍቕሮም ብዘንጸባርቕ ኣገባብ ኣብዒሎም። ኣብ ካምፓላ ኣብ ዝተኻየደ ብርክት ዝበሉ ኤርትራውያንን መሓዙት ኤርትራ ወጻእተኛታትን ዝተረኽብሉ ጽምብል፣ ጉጅለ ባህሊ መረብ ከምኡውን ናይ ኡጋንዳ ጉጅለ ባህሊ ክሬን ፐርፎርመርስ መሳጢ ምርኢት ኣቕሪቦም። ኣምባሳደር ኤርትራ ኣብ ሪፓብሊክ ኡጋንዳ ኣቶ መሓመድ ሱሌማን ኣብ ዘስምዖ ቃል፣ ናጽነት ኤርትራ ፍረ ሓያል ቃልስን ረዚን መስዋእትን ምዃና ብምጥቃስ፣ ምዕቃባን ብልምዓት ምኹላዓን ሓላፍነት ነፍሲ ወከፍ ዜጋ ምዃኑ ኣስሚሩሉ። ኣቦ ወንበር ሽማግለ በዓላት ኣብ ኡጋንዳ ኣቶ ዑቕባ ሚካኤል ይመስገን ብወገኑ፣ ጽምብል ናጽነት ሓድነት ህዝብናን ንሃገሩን ናጽነቱን ዘለዎ ፍቕርን ክብርን ዝንጸባረቐሉን ኣጋጣሚ ምዃኑ ጠቒሱ፣ ነቲ በዓል ንምምዕራግ ንዝጸዓሩ ወገናት ሞጒሱ። ኤርትራውያን ነበርቲ ናይሮቢን ከባቢኣን ኬንያ ብወገኖም፣ ንህጻናት፣ መንእሰያት ከምኡውን ወለዲ ዘሳትፍ መደባት ብምስንዳእ፣ ዕለተ ናጽነት ሃገሮም ብድምቀት ጸንቢሎም። ኣምባሳደር ኤርትራ ኣብታ ሃገር ኣቶ በየነ ርእሶም ኣብ ዘስምዖ መደረ፣ 24 ግንቦት ኣብ ውሽጢ ሃገርን ወጻእን ዝነብር ኤርትራዊ ስለ ናጽነት ዝተኸፍለ ረዚን ዋጋ እናስተንተነ፣ ንትግባረ ሕድሪ ሰማእታት ቃሉ ዘሐድሰላ ዕለት ምዃና ጠቒሱ፣ ዜጋታት ንዓወት ሃገራዊ ልምዓት ኣበርክቶኦም ከዕዝዙ ኣዘኻኺሩ። ኣብ ሩዋንዳ ዝቕመጡ ዜጋታት ብወገኖም ዘካየድዎ ጽምብል ምስ ሃገሮም ዘለዎም ጥምረትን ፍቕርን ዘጉልሕ እዩ ነይሩ። ብኻልእ ወገን፣ ኤርትራውያን ነበርቲ ከለን ጀርመን ዝተፈላለየ ባህላውን ስነ ጥበባውን መሰናድኦታት ብምድላው፣ ን24 ግንቦት መዓልቲ ናጽነት ሃገሮም ብሓበን ኣብዒሎማ። ኣቦ ወንበር ማሕበረ ኮም ኤርትራውያን ነበርቲ ከለን ኣቶ ሓድሽ ጎይትኦም ኣብ ዘስምዖ ቃል፣ ናጽነት ንምምጻእን ንምዕቃብን ዝተሓልፈ መድረኻት፣ ተወፋይነት፣ ጽንዓት፣ መስዋእትን ሓድነትን ዝኣመሰሉ ክብርታት ህዝቢ ኤርትራ ደሚቖም ዝተራእዩሉ ምንባሩ ብምጥቃስ፣ እዞም ክብርታት ሕጂ እውን ኣብ መድረኽ ሃገራዊ ልምዓትን መኸተን ተኣምር ይሰርሑ ከም ዘለዉ፣ ሃሪስበርግ፣ ፔንሲልቫንያ፣ ነታ ዕለት ብቐንዱ ውሉዳቶም ኣብ መንነቶምን ባህሎምን ዘለዎም ኣፍልጦ ብዘዕቢ መሰናድኦታት ከም ዝጸንበልዋ ካብቲ ቦታ ዝበጽሓና ሓበሬታ ገሊጹ። ሎሚ 28 ግንቦት ኣብ ሰዓታት ንግሆ ኣብ መስመር ኣስመራ ከረን ብዘጋጠመ ሓደጋ ምግምጣል ኣውቶቡስ 33 ሰባት ሞይቶም። በዚ ካብ ኣስመራ ኣብ ኣስታት 52 ኪሎ ሜተር ከባቢ ሽንድዋ ዘጋጠመ ሓደጋ ከቢድ ኣካላዊ ማህሰይቲ ዝወረዶም መራሒ መኪና ዝርከቦም 11 ሰባት ንዝለዓለ ሕክምና ናብ ሆስፒታል ሓሊበት ከም እተወስዱ ወኪል ኤሪና ሓቢሩ። ሓደጋ ዘጋጠማ ኣውቶቡስ ቁጽሪ ሰሌዳኣ ኮድ 3 A495 ዝኾነን ብግሊ እትውነንን ኮይና፣ ካብ ኣስመራ ንንግደት ደብረ ሲና ዝወረዱ 45 ተሳፈርቲ ጽዒና ከም ዝነበረትን ኣስታት 80 ሜትሮ ንሸነኽ የማን ከም ዘንከራረወትን ተፈሊጡ ኣሎ። ጠንቂ እቲ ሓደጋ ኣብ ምርመራ ከም ዘሎ ዝገለጸ ፖሊስ ትራፊክ ንኡስ ዞባ ዓዲ ተከሌዛን፣ ክቱር ናህሪ ኣብ ኩርባ ክኸውን ከም ዝኽእል ግን ኣፈናዊ ሓበሬታ ከም ዘሎ ንኤሪና ሓቢሩ። ኣብ ንኡስ ዞባ ዓዲ ዃላ ንተምሃሮ ካልኣይ ደረጃ ኣብ ድሕነት ትራፊክን ምክልኻል ገበንን ዘተኮረ ሕጊ ጠቀስ ኣስተምህሮታት ተዋሂቡ። ሓላፊ ፖሊስ ትራፊክ ዞባ ደቡብ ሜጀር ሃብተ ገብሩ ኣብ ዝሃቦ መግለጺ፣ ሰኣን ጥንቃቐ ኣብ ናይ ቋሕሰም ግዜ ህይወት ሰብ ከም ዝቕዘፍን ኣብ ንብረት ከቢድ ክሳራ ከም ዝወርድን ብምሕባር፣ መራሕቲ መካይንን ተምሃሮን ነዚ ኣብ ግምት ብምእታው ኣብ ምንቅስቓሳቶም ጥንቁቓትን ሓላፍነታውያንን ክኾኑ መኺሩ። ንኣጋር ቀዳምነት ዘይምሃብ፣ ምልክታት ትራፊክ ዘይምኽባር፣ ክቱር ናህርን መስተ ሰቲኻ ምምራሕን ብመራሕቲ ተሽከርከርቲ ካብ ዝረኣዩ ቀንዲ ጠንቅታት ሓደጋ ምዃኖም ጠቒሱ ድማ፣ ግቡእ ኣጠቓቕማ ጽርግያ ዘይምዝውታር፣ ኣብ ጽርግያ ብጋድን ተሰሪዕካ ምንቅስቓስ፣ ንህጻናት ብዘይ ኣላይ ናብ ቤት ትምህርቲ ምስዳድ፣ ምጉርባት ኣብ ብሽክለታን ካልእን ድማ እቶም ብኣጋር ብሓፈሻ ብተምሃሮ ድማ ብፍላይ ዝረኣዩ ሓደጋታት ምዃኖም ኣብሪሁ። ኣብ ፖሊስ ዞባ ደቡብ ሓላፊ ምክልኻል ገበን ሜጀር ወልዱ ዘወልዲ ድማ፣ ሓድሕድ ምክብባርን ቁኑዕ ስነ ምግባርን ካብ ወለዶ ናብ ወለዶ ምዃኖም ድሕሪ ምብራህ፣ ሕጊ ዘይምፍላጥ ካብ ተሓታትነት ስለ ዘየድሕን፣ ተምሃሮ ካብ ገበን ክጥንቀቑን ኣብ ሕጊ ዘለዎም ኣፍልጦ ከዕብዩን ተላብዩ። እዚ ድምጺ ሓፋሽ ኤርትራ ኣገልግሎት ትግርኛ እዩ። ዜና ወጻኢ። ብዛዕባ ምውጻእ ኣሜሪካ ካብ ስምምዕ ኒውክለሳዊ መደባት ኢራንን ሳዕቤናቱን ርክባት ከካይድ ዝጸንሐ ሚኒስተር ጉዳያት ወጻኢ ኢራን ሎሚ 28 ጉንበት ህንዲ ኣትዩ። ሚኒስተር መሓመድ ጃቫድ ዛሪፍ ኣብ ህንዲ ኣብ ዝጸንሓሉ እዋን ብዛዕባ እቲ ስምምዕን ካልእ ንክልቲኤን ሃገራት ዘገድስ ጉዳያትን ምስ ሰበ ስልጣን ህንዲ ክዘራረብ ምዃኑ ተፈሊጡ። ምምሕዳር ፕረዚደንት ዶናልድ ትራምፕ ካብቲ ኣብ 2015 ዝተበጽሐ ስምምዕ ኢራን ከም ዝወጸ ብ8 ጉንበት ድሕሪ ምእዋጁ፣ ሚኒስተር ጉዳያት ወጻኢ መሓመድ ጃቫድ ዛሪፍ ብዛዕባ እቲ ጉዳይን ሳዕቤናቱን ንምዝርራብ ኣብ ሩስያ፣ ቻይናን ቤልጂምን ምብጻሕ ከም ዘካየደ ይፍለጥ። እዚ ከምዚ ኢሉ እንከሎ፣ ኢራንን ህንድን ንግዳዊ ስምምዓት ክኽትማ ከም ዝኽእላ ግምት ኣሎ። ክልቲኤን ሃገራት ብፍላይ ኣብ ጽላት ጸዓት ዘካይድኦ ዘለዋ ምትሕግጋዝ ጽቡቕ ገስጋስ የርኢ ከም ዘሎ ጸብጻባት የረድኡ። መንግስቲ ማለዥያ ካብ ከተማ ኳላላምፑር ናብ ከተማ ሲንጋፖር መንገዲ ባቡር ንምህናጽ ምስ መንግስቲ ሲንጋፖር ንዝኣተዎ ውዕል ከም ዝሰረዞ ኣፍሊጡ። ቀዳማይ ሚኒስተር እታ ሃገር መሃቲር መሓመድ ሎሚ 28 ግንቦት ኣብ ዝሃቦ መግለጺ፣ እቲ ናይ ኣስታት 17 ቢልዮን ዶላር ፕሮጀክት ንሃገሩ ኣብ ዕዳ ዘእቱ ምዃኑ ብምጥቃስ ቀዳምነት ከም ዘይህቦ ገሊጹ። ነዚ ብዝምልከት ብወገን መንግስቲ ሲንጋፖር ዝወጸ መግለጺ እኳ ዛጊት እንተዘየለ፣ ማሌዥያ ብውሕዱ 125 ሚልዮን ዶላር ካሕሳ ክትከፍል ከም እትሕተት እዩ ግምታት ዘሎ። እዚ ከምዚ ኢሉ እንከሎ፣ እቲ ናይ ምስራዝ ውዕል ስጉምቲ ንቁጠባዊ ዝምድነአን ብኣሉታ ከይጸልዎ ተሰጊኡ ኣሎ። ዝኸበርኩም ሰማዕትና፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። መራሕቲ ኣይቨሪ ኮስት፣ ግሪኽን ስሪላንካ፣ ኡጋንዳ፣ ኬንያ፣ ሩዋንዳ፣ ከለንን ሃሪስበርግን ጽምብል ናጽነት ብድምቀት ኣብዒሎም። ኣብ መስመር ኣስመራ ከረን ብዘጋጠመ ሓደጋ ምግምጣል ኣውቶቡስ 33 ሰባት ሞይቶም። ኣብ ንኡስ ዞባ ዓዲ ዃላ ንተምሃሮ ኣብ ሕጊ ዘተኮረ ኣስተምህሮ ተዋሂቡ። ሚኒስተር ጉዳያት ወጻኢ ኢራን ኣብ ህንዲ ምብጻሕ የካይድ ኣሎ። ማሌዥያ መንገዲ ባቡር ንምህናጽ ምስ ሲንጋፖር ንዝኣተወቶ ውዕል ሰሪዛቶ። ዜና ኣብዚ ይፍጸም።